ሰላም ንዓኹም ይኹን ክቡራት ሰማዕትና፣ ኣብዚ ዘለኹሞ ምሉእ ጥዕና እንዳተመነና ምስ ትሕዝቶና ከነላልየኩም ንሎማዓንቲ ሒዝናልኩም መጺና ዘለና ዛንታ ቆልዓ እየ ነይረ፣ ጸሓፊ ተኽሊት ሓደራ፣ ኣቕራቢ ሳሚ። ሰናይ ምክትታል እንዳበልና ናብቲ ትሕዝቶ ከነብለኩም። ቀዳማይ ክፋል፣ ቆልዓ እየ ነይረ። እቲ እዋን ከባቢ ሰዓት 6:30 እቶ እቶ እዩ ነይሩ። ጸሓይ ሕብሪ ኣራንሺ ለቢሳ ፊት ገዝኦም ሱር ሰዲዳ ደሓን ሕደሩ ትብል ዘላ ትመስል ቀስ እንዳበለት ንስፍራ ኣተወት። ኩሎም ወፋሮ በብዘለዎ ነናብ ቤቶም መዓርፎ ኣተዉ። ሓበን ኣብ ጎሎ ገዛ ኮፍ ኢሉ ናይ ስነ ፍልጠት መጽሓፍ ገንጺሉ ብዛዕባ ህይወታውያንን ዘይህይወታውያንን የጽንዕ ነበረ። ሓበን ጽቡቕ ራእይ፣ ተስፋ ዘለዎ፣ በሊሕ ትር ዝበለ ቆልዓ እዩ ነይሩ። እቲ እዋን ዳርጋ ዓይኒ ሕዝ ኣቢሉ ጽልግልግ ኢሉ ነበረ። ስድራ ቤት ሓበን ንኽድረር ምስ ኣሕዋቱ ተዳህይዎ። ቅልጥፍ ኢሉ ሓበን መጸ እሞ የእዳዎም ማይ ተሓጺቦም ንናብ ኮፍ መበሊኦም ኣቢሎም መኣዲ ተቐሪቡ ንጸሎት ሓፍ በሉ። ብሰላም ጸሎት ወዲኦም ኢዶም ሰዲዶም ናብ መኣዲ ኣድሃቡ። ነንሕድኦም ኣሕዋት ተናፊቖም ስለ ዝወዓሉ መግቢ እንዳተመገቡ ድምጺ ገበሩ እሞ ኣዲኦም ወይዘሮ ውዳስ ከኣ፣ "እዞም ደቀይ ስቕ ኢልኩም ብልዑ፣ ምእንታን ምኾት ክገብረልኩም እቲ መግቢ" በልኦም። ከምኡ እውን ምስ ተመገብኩም ሓደ ነገር ክነግረኩም እየ ኢላ ናብቲ ሓደ ገዝኦም ኣምርሐት። ወርሒ ብኸዋኽብቲ ተዓጂባ ብርሃን ክትልጉሰሎም ደበኽ በለት። መግቢ ተላዒሉ ህጻናት ንግዳም ወጺኦም ሓደ ኢሎም ጽጽዋይ ጀመሩ። ግዜ ጾም ስለ ዝነበረ ኣዲኦም ትምህርቲ ትልግሰሎም ንግዳም ወጸት። "እዞም ደቀይ፣ ሓሳባትካ ዝተበታተነ እንተ ደኣ ኮይኑ ኣበይ ከም ዘለኻ ከተስተውዕል ኣጸጋሚ እዩ። ስለዚ እዚ ዘለናዮ ሃዋህው ጾም 40 እዩ። ኩሉ ካብ ኣላፍ ክሳብ ኦሜጋ ምኽኣል እንተሰኣንኩምሲ ካብ ጽባሕ ሕማማት እዩ እሞ ዝመጽእ ዘሎ፣ ክትጾሙ ኣለኩም።" ህውኽ ኢሎም ሕራይ በልዋ። ሓበን ግን ትም በለ እሞ፣ "ኢሂ ሕቡን ወደይ፣ ካብ ኣሕዋትካ ክኸፍኣካ? ኣጆኻ፣ ንሓንቲ ሰሙን ምዃን ትስእን፣ ተጸመም" በልኦ ወይዘሮ ውዳስ። ንዝጾመ ኣብ ኣውደ ዓመት ደስ ዝበሎ ንኽገዝኣሉ ቃል ይኣትወሉ ምስ በለቶም፣ ሓበን ከኣ "ክዳን ትገዝእለይ እንተኾንኪ ሓሳብኪ ተቐቢለዮ ኣለኹ" ኢሉ ንናጽነት ሓፍቱ ኣተኪሩ ጠመታ ትብሎ መልሲ ክሰምዕ። ንጽባሒቱ ብድድ ኢሉ ሓበን ናተይ ኢሉ ጾም ፈለሞ። ጽቡቕ ቅንያት ቀንዩ ክሳብ ሓሙስ ወይዘሮ ውዳስ ዓርቢ ወጋሕታ ንቤተ ክርስቲያን ስለ ዝኾና፣ "ሕደሪ እዞም ደቀይ፣ ክሳብ ዝምለሰኩም ኣጆኹም፣ ቀሪብና ኢና" እግረን ኣምርሓ። ሓበን ክሳብ ሰዓት 3 ድሕሪ ቀትሪ ክጽበ እንተኸኣለ፣ ካብኡ ንላዕሊ ግን ዝያዳ ከበዶ። ካብ ገዝኡ ብሒጋ ወጺኡ ምስቶም መጻወትቱ ቆልዑ ኣብቲ ናይ መንደቕ ገዝኦም ጽላሎት ዝለገሰ ንሒደት ክጻወት ባሊላ ተጋደለ። ሃንደበት ሓደ ነገር። ንሎማዓንቲ ምዕራፍ 1 ኣብዚ ወዲእና ኣለና። ኣብ ቀጻሊ ምዕራፍ 2 የራኽበና። ስለ ዝተኸታተልኩም ምሳና ዝጸናሕኩም ኣዚና ኢና ነመስግን። ኣብዚ ዘለኹሞ ሙሉእ ጥዕና እንዳተመነና፣ ኣብ ስራሕኩም ድማ ኣሳልጦ እንዳተመነና፣ ኣብ ምዕራፍ 2 የራኽበና። ክሳብ ሽዑ ሰናይ ሰናይ።